ሰላም ንኩልኹም ነበርቲ ካናዳ፣ ብፍላይ ኣብ ኤድመንተን ኣልበርታ ዘለኹም። እዛ ትሪእዋ ዘለኹም ሓንቲ ሓበሬታ እያ፣ ንኩሉ ንኽትበጽሕ ሼር በልዋ ኢኹም። እቲ ሓበሬታ ነዚ ይመስል። ሰላም ክቡራት ኣሕዋት፣ Refugee and Immigrants Empowerment Network Association ናይ ሲኒየርስ ወይ ድማ ናይ ዓበይቲ ካብ 50 ክሊ ዕድመ ንላዕሊ ትርከቡ ዝተፈላለየ መደባት ኩሉ ግዜ ሓሙስ ሓሙስ ኣዳልዩ ኣሎ። እቲ መደባት ከኣ ነዞም ኣብዚ ዘለዉ ዓበይቲ ሕብረተሰብና ካብ ጽምዋ ንምግልጋል ምስ ከምኣቶም ዜጋ ሌላ ብምፍጣር ናይ ምዝንጋዕ መደባት ከምኡውን ኣብ ጥዕናዊ መዳያት ካልእ ንዓበይቲ ዘገድሱ ሓደስቲ ሞያውያን ኣዲምና ኣስተምህሮ ንህብ። ስደተኛታት ብምዃንና መጠን ብዙሕ ብድሆታት ስለ ዘጋጥመና ዝተፈላለዩ ሕቶታት ምስ ዝህልወና መልሲ ንረኽበሉ ባይታ ንምፍጣር እዩ። ከምኡ እውን ሰብ ሞያ ክኢላታት ዕዱማት ሰባት ኣምጺና ኢሂን ምሂን ንበሃለሉ ንዘናግዓሉ መደብ ተዳልዩ ስለ ዘሎ ዝኾነ ካብ 50 ዓመት ዝዕድሚኡ ዘሎ ነጻ እዩ። ኣድራሻና 7927 118 ኣቨኒው ኖርዝ ዌስት ኤድመንተን ኣልበርታ። ፖስታል ኮድ ከኣ T5B 2N4። ሰዓት ካብ ሰዓት 5 ኩሉ ግዜ ሓሙስ ሓሙስ እዩ ዝርከብ። እዚ ሓሙስ ሓሙስ እዩ እቲ መደብ። ስለዚ ነዛ ቪድዮ እዚኣ ዝረኣኹም ሼር በልዋ። ብዙሓት ኣለዉ ነዚ መደብ እዚ ዘይፈልጡ። ኣዝዩ ሓጋዚ ክኸውን እዩ ካብ ጽምዋ ንምግልጋል ማለት እዩ። ሼር በልዋ ናብ ኩሉ ክትበጽሕ።